I'm waiting. ናይ መወዳእታ እያ እዚኣ። ኣቦይ ኣይወለደኒ ማለት እዩ ሎማዓንቲ። ስጋ ሳህለ ኢለ ምሒለ ይፈልጥኒ። ስጋ ሳህለ ሕጂ ኤምባሲ ኤርትራ ይኸይድ ኣለኹ። ኩልኹም ኤርትራውያን ጉዳይኩም ትፈልጡ ኢኹም፣ ስድነትኩም ትፈልጡ ኢኹም፣ ኣብ ሚድያ ወፂኹም ትገብርዎ ነገር ትፈልጡ ኢኹም። እዚ ዱባይ እዩ። ክኣቱ ከለኹ ካሜራ ስኢሎምኒ እዮም። ኣብ ሙለር ፋሽን ኣለኹ። ሕጂ እንተ ደኣ ንብረተይን ፓስፖርተይን ዘየምፂኹሞ ሕጂ ላይፍ ክወፅእ ኣነ። 2 ደቂቕ ዕድል ሂበኩም ኣለኹ። ኣብ ህይወተይ ክህልወኒ ዝደሊ መጀመርታ ጥዕና እዩ። ቢካዝ ሙሉእ ጥዕና እንድሕር ኣለካ ኢኻ ኩሉ ነገር ክትገብር ትኽእል ኢለ ስለ ዝሓስብ፣ ስለ ዝኾነ እውን ንሱ። ሶ ጥዕና መጀመርታ ክህሉ ዘለዎ ነገር እዩ። ድሕሪኡ ከዓ እቲ ሰላም፣ ሰላም ናይ ኣእምሮ ክህልወካ፣ ሰላም ናይ መንፈስ ክህልወካ፣ ሰላም ውሽጣዊ ሰላም ክህልወካ ካብኡ ዝዓቢ ነገር ስለ ዘየለ ኣነ ደጋፊት ሰላም እየ ድሕሪ ጥዕና። ክህልወኒ ዘይደልዮ ነገር ከዓ፣ ክህልወኒ የብለይን ዝብሎ ወይ ክህልወኒ ዘይደልዮ ነገር ከዓ ኣንጻር ጥዕና ሕማም እንዲ ክሓምም ኣይደልን። በቃ ራስ ሕማቕ ነገር ክህልወና ኣይደልን። ሓንሳ ሓንሳ ከይሓሰብካዮ ዋላ ከይደለኻዮ ተቋጽሮ ሕማቕ ነገራት ኣሎ እንዶ ወይ ኩነታት ከምኡ ሰርሑኻ ወይ ሰባት ከምኡ ሰርሑኻ ገሶ፣ ክህልወኒ ዘይደልዮ ነገር ኣነ ብሓፈሽኡ እቲ ኔጌቲቭ ኤነርጂ ዝበሃል ኔጌቲቭ ኤነርጂ ክህልወና ኣይደልን። ሕማቕ ኣተሓሳስባ፣ ድኹም ኣተሓሳስባ፣ ወቓሲት፣ ተባኣሲት፣ ነቓፊት፣ በቃ፣ ብሓፈሽኡስ ባድ ኤነርጂ በቃ ንዓኻ ጽቡቕ ኣይኮነን። ነቲ ምሳኻ ዘሎ ሰብ ወይ ኣብ ከባቢኻ ዘሎ ሰብ እውን ጽቡቕ ነገር ስለ ዘይኮነ ኣይደልን እየ ባድ ኤነርጂ ክህልወኒ። እዚኣ ትመስል። ሰላም፣ ከመይ ውዒልኩም ዝኸበርኩም ተኸታተልተይ? ኣነ ካብ ዱባይ ዝሰደልኩም ዘለኹ ቪድዮ ፌቨን ሳህለ እየ። ናይ መወዳእታ እያ እዚኣ። ኣቦይ ኣይወለደኒ ማለት እዩ ሎማዓንቲ። ስጋ ሳህለ ኢለ ምሒለ ይፈልጥኒ። ስጋ ሳህለ ሕጂ ኤምባሲ ኤርትራ ይኸይድ ኣለኹ። ኩልኹም ኤርትራውያን ጉዳይኩም ትፈልጡ ኢኹም፣ ስድነትኩም ትፈልጡ ኢኹም፣ ኣብ ሚድያ ወፂኹም ትገብርዎ ነገር ትፈልጡ ኢኹም። እዚ ዱባይ እዩ። ክኣቱ ከለኹ ካሜራ ስኢሎምኒ እዮም። ኣብ ሙለር ፋሽን ኣለኹ። ሕጂ እንተ ደኣ ንብረተይን ፓስፖርተይን ዘየምፂኹሞ ሕጂ ላይፍ ክወፅእ ኣነ። 2 ደቂቕ ዕድል ሂበኩም ኣለኹ። ሰላም ሰላም፣ ከመይ ሓዲርኩም? ኩልኹም ንፌቨን ሳህለ ደገፍታ ኣብ ውሽጥን ኣብ ደገን ትርከቡ፣ ኣብ ከባቢ ኤምባሲ ኮይነ ይሰደልኩም ስለ ዘለኹ እየ ንእሽተይ ተሸርሽረ ዘለኹ። ብዘይ ብኡ ከዓ ንዖም ሳፕራይዝ ክገብሮም እኸይድ ስለ ዘለኹ ማለት እዩ። እንታይ እቲ ሳፕራይዝ ኣይነግረኩምን። ምኽንያቱ ከምታ ዝበልኩና ሳምታይምስ ሳፕራይዝ ፓራላይዝ ዝገብሮ ሰብ ስለ ዘሎ ማለት እዩ። ኦኬ፣ እስኪ እቲ ቦታ እንታይ ይመስል ከርእየኩም ክፍትን እየ። እምበር እዛ ጊምባለይሲ እስኪ፣ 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 እስኪ። ትሪእዎ ኣለኹም ዶ? እዚ ኤምባሲ ኤርትራ ኣብ ዱባይ እዩ። ኣብቲ ውሽጢ ንዝተገበረለይ ጽቡቕ ኣቀባብላ ከመስግኖም እየ ዝኸይድ ዘለኹ። እንድሕር ነጊረዮም እንታይ ክገብሩ ከም ዝኽእሉ ስለ ዝፈልጥ ኣይነግሮምን እየ። ኣብኡ ምስ ከድኩ እንታይ እዩ ከጋጥም ግን ሓቢርና ክንሪኦ ኢና ማለት እዩ። ግንሲ ኣብኡ ክሳብ ንበጽሕ እስከ ከዕልለኩም። ቀዳማይ ነገር ብጣዕሚ እዩ ዛሕሊ ዘሎ። ዊንተር ታይም ሲ ኣነ ማራ እዩ ዝገርመኒ። ናይ ዱባይ ዛሕሊ ኣይትፈልጥዮን ኢኺ ገለ ክብላኒ ከለዋስ ፈጺመ እየ ዘይኣምን ነይረ። ሕጂ ግን ምርኣይ ምእማን እንድዩ። ናብኡ እንደ ዝኸይድ ዘለኹ ከዓ እዚ ክጽቦ መዓት ገይረ ዘለኹ ናይ ክሪስማስ ክዳን ከዓ ጆርዳን እያ ከዲናትኒ ዘላ። ጆርዳን ሓፍተይ፣ thank you so much። ክብረት ሃብኪ። ከዳኒት ኢኺ ናይ ብሓቂ። ሓቁ እያ። ኣቡበከር ሲ እንታይ ኢልኒ ኢልክኒ ሓደ መዓልቲ እንታይ ክፈልክኒ እቲ፣ ማማ ዘይነብ፣ ኣደይ ዘይነብ እዩ ዝብለኪ። እሱ ከማን ክውሕደኪ ጆርዳን ሓፍተይ። ኣነ ከማን ዝብለኪ ኣለኹ፣ ርአይ እስኪ ክዳንኪ ከጸብቐለይ ፊል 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 ክብል ከሎ። ኤኒወይ፣ ኣብዚ ኣላ ብጣዕሚ ሽኮሪና ዝኾነት ኣድያም ትበሃል ኤርትራዊት ሓፍተይ፣ እንዳ ሻሂ ዘለዋ። ላስት ታይም ኤምባሲ ኤርትራ እንታይ ይመስል ኣርእየኒ ምስ በልኳ ጆርዳን ሒዛትኒ መጽያሲ ክነግረኩም ኣይክእልን እየ። በቃ፣ እቲ ዓሳ እሞ ካብ ዓድና ድያ ተምጽኦ ኮይና ዳይሬክት ገለ ሕጂ እንድየ ክሓታ። ብጣዕሚ ጥዑም ኮፊ ኣቑሪሳትኒ። ዓሳ ክጥዕም ኢለ ጥራሕ እየ መጽየ ነይረ ኣነ። ከማን ምስ ጆርዳን መጀመርታ ሽሮ እዩ ደስ ኢልና ነይሩ። ድሓር ኣብቲ ሜኑ ብዙሕ ነገር ከም ዘለዋ ምስ ረኣኹ፣ ኦኬ፣ እሞ እስኪ ዓሳ ጥለይ ንዓይ ትፈልጥዋ ጓል ዓደይ መዓረይ፣ መርሓባ፣ ንዓኺ ዘይከውን ኣይከውን፣ ኩሉ ዝደልዮ ቀሪበልኪ ኣለኹ ኢላ ኣብዘይ መደባ ኣየእትያ ማለት እዩ። ስለዚ ናይታ ዝገበረታ ጽቡቕቲ ነገር ከመስግና እየ ዝብል ዘለኹ። ትሪእዎ ኣለኹም ዓይነይ ዋላ ቋሕ ምባል ኣቢሉ ማለት እዩ። ኦኬ፣ ሶ ግልባስ ንኣቱ ኣለና። ኣይ ቲንክ ካሜራ ከዓ ኣይፍቀድን ከይከውን፣ ብዘይብኡ ከዓ ሳርፕራይዝ ክገብሮም ስለ ዝመፀኹ ክሳብ ሽዑ ምሳይ ፅንሑ። ሰላም፣ ከመይ ውዒልኩም ዝኸበርኩም ተኸታተልተይ? ኣነ ካብ ዱባይ ዝሰደልኩም ዘለኹ እዚ ቪድዮ ፌቨን ሳህለ እየ። ናይ መወዳእታ እያ እዚኣ። ኣቦይ ኣይወለደኒ ማለት እዩ ሎማዓንቲ። ስጋ ሳህለ ኢለ ምሒለ ኣይፈልጥን እየ። ስጋ ሳህለ ሕጂ ኤምባሲ ኤርትራ ይኸይድ ኣለኹ። ኩልኹም ኤርትራውያን ጉዳይኩም ትፈልጡ ኢኹም፣ ስድነትኩም ትፈልጡ ኢኹም፣ ኣብ ሚድያ ወፂኹም ትገብርዎ ነገር ትፈልጡ ኢኹም። እዚ ዱባይ እዩ። ክኣቱ ከለኹ ካሜራ ስኢሎምኒ እዮም። ኣብ ሙለር ፋሽን ኣለኹ። ሕጂ እንተ ደኣ ንብረተይን ፓስፖርተይን ዘየምፂኹሞ ሕጂ ላይፍ ክወፅእ ኣነ። 2 ደቂቕ ዕድል ሂበኩም ኣለኹ።